ሕጂ ሲ ጸገምኩም ኣብዚ ከሎ ንጸሊም ሓውኹም ቅተሉ ኢሎም ምሂሮምኩም ንጸሊም ሓውኹም ትቐትሉ ኣለኹም ኢሎም። ኣዝዩ ፍልልይ ዘለዎ እዩ። ንኣብነት ሓደ ፈረንሳዊ ጀርመን ከይዱ ሲ ብኹርዓት እዩ ዝነብር። ተረዲኻኒ? ዩኒቲ ኣለዎም ንሶም። ናይ ብሓቂ ዲስትሪቢዩሽን ናይ ጸጋታት ጸገም ነይርዎም እንተዝኾን ወይ ፍትሒ እታ ዓዲ ጎዲሉ፣ ዕድላት ኣብታ ዓዲ እንተጎዲሉ ጻዕዳ ይከልእካ ዘሎ። ናይዛ ዓዲ ባህሪ ከም ናትና ኮይኖም ዝገደዱ እየ ዝብሎ ማለት ፍጹም መምህር ክጥምቶም ኣይደልዩ ክሓቱ ናይ ሕፍረትን ስክፍታን መሊኡ ብዛ ዓዲ። 300 ጋናውያን ሲ ከይዶም ሰጒኩሞም እዮም። ኣበይ ኣሎ እቲ 300 ጆብ ዝተፈጥረ? ካልእ ኣፍሪቃዊ ሓውኹም ምስ ይኮነን ዕድልኩም መንጢልኩም ዘሎ። ዕድልኩም እንተትደልዩ ነይርኩም 70% መሬትኩምን ጸጋታትኩምን ጸዓዱ እዮም መንጢሎሞም ዘለዉ። ንዓሰርተ ክንደይ ዓመት ሓደ ፓርቲ በዞም ስደተኛታት ብኤርትራውያንን በዞም ስደተኛታትን ኩሉ ግዜ ምስ ተዓወተ እዩ ዘሎ። ኣብ 5 6 ዓመት ዝወሰደልካ ንክትፈልጦ ንክትበጽሖ ሲ ኣብ ሰለስተ ኣርባዕተ ኣዋርሕ ሲ ኦልሬዲ ንሶም ፈሊጦም ሲ ናብ ዝቕጽል ስቴፕ በጽሑ ምኽኣል። ዓሌትነት ከጋጥመካ ከሎ ለይትን መዓልትን ብዛዕባኡ ኣስቆርቂርካ ዝቕየር ኣይኮነን። ኤርትራውያን ክጓሓፉ ኣለዎም፣ ሶማላውያን ክጓሓፉ ኣለዎም፣ ክስቶ ከም ዝኸውን ኣለዎ ምባል ፋሽን ኮይኑ ኣሎ። በቃ ሕፍረት ከማን ኣብዚ 21 ክፍለ ዘመን ሲ ኣፍሪቃዊ ኮይኑስ ንኣፍሪቃዊ ካልኦት ውፁልና ኢልካ ካልእ ካልእ ግፍዕታት ምግባር። ስዊዘርላንድ ይበዝሕ ስለ ዘሎ ካብ 10 ሚልዮን ከም ዘይሓልፍ ክንገብሮ ኣለና ዝብል ሪፈረንደም ገይሮም እዮም። ሰላም ክቡራት ተኸታተልቲ ናይ ቻነል፣ ከመይ ትኾኑ? ሎም ድማ ሓደ ቶፒክ ሒዝና መፂና ኣለና ምስ ጆርጅ ከምቲ ገብሮ ዝቐነና። ጆርጅ ከመይ ምሲኻ? መርሓባ ተኸታተልትና፣ ከመይ ኣለኹም? ከመይ ትኾኑ? ጽቡቅ ክትኮኑ ናይ ወትሪ ትምኒትና እዩ። ሎሚ እውን ንዓኹም ይምጥን እዩ ዝበልናዮ ኣርእስቲ ሒዝና መፂና ኣለና። ነፍሲ ወከፍ ሰብ ርእይቶ ከም ዘለዎ ፍሉጥ እዩ። ግዜ ከይወሰድና ግን ናብቲ ኣርእስቲ እንተሰገር። እዋ፣ ሕጂ፣ ኣብቲ መጀመርያ እቲ ዓሌትነት ኣብ ኩዕሶ እግሪ ዘምፅኦ ጉድኣታት ገለ እናበልና እንዲና እንጅምር፣ ብኡ ክንጅምር መሪፅና ኣለና። ዓሌትነት ሲ ኣብቲ ኩዕሶ እግሪ ዓለም ብፍላይ ሕጂ ከዓ ምስቲ ዋንጫ ዓለም ዘሎ ዓሌትነት ኣብ ኩዕሶ እግሪ እንታይ ኣምፅእዎ ቁሩብ እሞ ጥቀሰልና፣ ቀስ ብቀስ ከዓ እንዳተመላለኸ ገለገለ ነገራት ክንመያየጥ። ሕጂ እቲ ኣርእስቲ ዓሌትነት እዩ። ኩዕሶ እግሪ ሓደ ክፋል፣ እቲ ዓሌትነት ክረኣየሉ ዝኽእል እዩ። ሬሲዝም ኣብ ኩሉ እዩ። ኣብ ናይ ስራሕ ዓለም ኣሎ፣ ኣብ ሙዚቃ ዓለም ኣሎ፣ ኣብ ሆሊውድ ኣሎ፣ ኮታስ ኣብ ኩሉ ክፋል ናይ ዓለም ኣሎ። ስለዚ፣ ነዚ ኣርእስቲ ሕጂ ዝያዳ ክገማዳሕ ንሰምዖ ስለ ዘለና ብኡ ምስኡ ከነተሓዞ ስለ ንብል እምበር ዓሌትነት ኣብ ኩሉ ዘሎ እዩ። ኢንፋክት ኣብ ፃዕዳ ጥራይ ዘይኮነስ ኣብ ጸለምቲ ይገድድ። ዓሌትነት ሓቂ ንምዝራብ ከለሪዝም እዮም ዝብልዎ ኣብ ጸለምቲ ክኸውን ከሎ፣ ብዓብዩ ድማ እንታይ ናብ ጸለምቲ ገለ ናብ ኣፍሪቃ ሓደ ሃገር ነቲ ሃገር፣ ሱዳን ድሕሪ ከድካ ንኣብነት ከም ኣብነት ክትሪኦ ከለካ ኣብ ሱዳን ቀያሕትን ጸለምትን ዓቢ ፍልልይ እዩ ዘለዎ። ቁሩብ ቀይሕ እንድሕሪ ኢልካ ሞር ዕድላት እዩ ዘለካ፣ ካብ ጸለም ክትብል ማለት እዩ። ምክንያቱ ኢትዮጵያ እንተኸድካ it's a big story። ኣባና ኣብ ኤርትራ ቁሩብ ትለይ ከም ባህሊ ጸሊምን ቀይሕን ዝብል ኣለና እዩ፣ ግን ቀይሕ ስለ ዝኾንካ ፍሉይ ናይ ስራሕ ዕድላት ወይ እውን ናይ ህይወት ዕድላት መንግስቲ ዝፈጥረልካ ኣሎ ኢለ ይግምት ኣነ። I have never experienced it። ስለዚ፣ ካብኡ ናብ ኣብ ኤርትራ ክዛረብ ድሩት ሓበሬታ እዩ ዘለኒ። ናተይ መረዳእታ ግን it doesn't apply። ኣብ ፍቕሪ፣ ኣብ ሓዳር ገለ ተራ ኣሎ እዩ። ሰብ ንመን መርፅ እንታይ ይብል፣ ቆልዓ ቀይሕ ድዩ ጸሊም ድዩ ገለ ኣዘራርባ ሰብ እዩ። But ኣብቲ ከባቢና እንተሪእናዮ ዓሌትነት ሰራውር ዝሰደደ እዩ፣ ኢንስቲቱሽናላይዝድ እዩ፣ ኣብ ትካላት ዝኣተወ እዩ። ሰራዊት ናይ ሱዳን እንተሪእካዮም እቶም ተራ ወታደራት ጸለምቲ እዮም፣ መራሕቲ ግን ቀያሕቲ እዮም። ቀያሕቲ ክብለካ ከለኹ ኣብ ሱዳን ክማነ ማለት እዩ። እዚ ሕጂ እቶም ኣለዉ ሓለብ ዝበለ ዝበሃል ቁሩብ ዓረብ ዝመስሉ ኣለዉ፣ ግን ውሑዳት እዮም። So እቶም ከማና ዝመስሉ ቁሩብ ብፍላይ ኣብ ከባቢና ዘለዉ ሰብ እቶም ቀያሕቲ ዝበሃሉ ኣብ ሱዳን። The story is ንድሕሪት ክምለስ ከለና ዓሌታውነት ኣብ ምዕራባዊ ዓለም ብኡ ክንጅምር፣ ካብ ምንታይ ዝብገስ ዓሌታውነት ብመሰረቱ እንድሕሪ ኢልካ፣ ብርግጽ ኣብ ኣውሮፓ ንሪኦ ዓሌትነት ንሕማቕ ጸሊም ኣይጸርፍዎን እዩ። So to be clear፣ ሕማቕ እንተኾይኑ እቲ ጸሊም ወይ ኣይግደሱሉን እዮም፣ maybe ክፈትዎ እውን ይኽእሉ ይኾኑ። The problem is እቲ ጸሊም ልዕሊኦም outperform፣ outshine ተገይርዎም፣ ልዕሊኦም ተሓይሉ፣ ልዕሊኦም ተበሊጹ፣ ልዕሊኦም ተኾይኑ፣ there comes the problem። ስለዚ፣ there is something ኣብ ርእሶም ዝተሳለ፣ ንሕና ብሉጻት ኢና፣ ንሕና ዝሓሽና ኢና፣ ንሕና ዝሓየልና ኢና፣ ንሕና ዝበላዕና ኢና፣ ንሕና ዝበርታዕና ኢና፣ ገለታት ዝብል ኣብ ሓንጎሎም ኣለዎ። It comes ብዝተፈላለየ መልክዕ እዩ ዝመጽእ። ሎም እኳ ዘበን ተጋለጽ ስለ ዝኾነ ከምኡ ዝብሉ ዳርጋ ኣፍ ልቦም ነፊሖም ዝብልሉ እዩ። ኣብ ብዙሕ ግን ሕቡእ እዩ። ዓብዪ እዩ ዝረአ እቲ ኣብዚ ትጽበዮ ቦታታት እውን ትረኽቦ ኢኻ። እንታይ ማለት እዩ? ኣብ ሃይ ፐርፎርማንስ ስፖርትስ ክትሪኦ ከለኻ እዩ ዝረአ። ሓደ ጸሊም ብሪሊየንት ዝኾነ ፐርፎርማንስ ክገብር ከሎ there comes the ደይዶ ገለዶ ዝብል። እታ ዘረባ እኮ ንሕና ሓደ ሓደ ግዜ ነገማድሓ ኢና እምበር ህበይ ዶ ይቕድመካ እዩ እያ እታ ዘረባ እኮ። እታ መልሲ ናታ ግን ከምኣ ኣይትሰርሕን እያ። ህበይ እንድሕር ኢልካ ህበይ ይስዕረካ ኣሎ፣ ህበይ ይቕድመካ ኣሎ ማለት እዩ። ካብ ህበይ ትሓምቕ እያ እታ ዘረባ ተገምጢላ። ግን ነዊሕ ሰረት ስለ ዘለዋ እታ ፀርፊ ሞራል ናይቲ ሰብ ስትሃስያ ኣብታ ሞሜንት እቲኣ ስቴድዩም ምሉእ ወይ እውን ፍርቂ ስቴድዩም ኣብ በዓል ስፔን ወይ እውን ኣብ ጥልያን ባሎቶሊ ድዩ ነዚ መን ኢኻ ትብሎ ብራዚላዊ ኣብ ማድሪድ ድዩ ብዙሕ ግዜ ኣብክዮም ኣለዉ። እዚ ገለ ጁኒየር ዝብልዎ ኣሎ፣ እንጂ ሽማ ይመፀንን ኣሎ። ብዝኾነ እንታይ ማለት እዩ? በዓል ዳኒ ኤልቪስ ገለመለ እውን ከምኡ ብልዎ ነይሮም። ኣብዚ ቀረባ ግን ሓደ ደሪፉ ገለ በሊዖማ ገለ ስጋ ዝክራ ትኾንካ ከምኡ ገይሩ እቲ ዓሌታውነት ተቐቢሎሞ ዘባጭውሎም ኣለዉ እዮም። ገሊኦም ግን ብሬክስ መንፈሶም ሞራሎም ይሰብሮ እዩ። እናበኸዩ ካብ ስቴድዩም ዝመፁ ሕማም ቪድዮታት እዩ ዘሎ። ኣብ ስምዒት ዘእትወካ ከማን እቲ ቀሊል ኣይኮነ ስቴድዩም ወይ ካብ ገለ ዝሓስቡ ካብቲ ጋንታ ወፂኦም ነቲ ሞያ ገዲፎሞ ዝግለሉ ገለ ብዙሓት ክስታያት ከም ዘለዉ ይብል የንብብ ነይረ ማለት ኣጋጣሚ። ሕጂ እዚ ንብሎ ዘለና ካብኡ ናብኡ ኣብ ጋህዲ ዝረአ ዘሎ ዓሌታውነት ኢና ንዛረብ ዘለና። ዓሌታውነት ዝያዳ ትክፋእ ናቱ እዚኦም ፀሪፎምካ ገለ ክሕርቐካ ከሊ ንግዜኡ ግን ኣብ ሂወትካ ደሞዝካ የግድሉልካ፣ ካብ ኩዕሶኻ የትርፉኻ፣ ኣንፃር ጋንታ ይፀርፈካ ዘሎ ሰብ ኣብዚ ፀሓን እዩ። ፀገም ኣበይ ዘሎ? ኣብ ትሰርሓሉ ኮርፖሬሽን ኣሎ ዓሌትነት፣ ኣብ ትሰርሓሉ ሆስፒታል ኣሎ፣ ኣብ ትኸደሉ ቤተክርስትያን ኣሎ። ስለዚ ኩሉ ግዜ ምሳኻ እያ ማለት ምሳኻ ዝንቀሳቐስ ኩነታት ስለ ዘሎ ብፍላይ ኣብዚ ምዕራባዊ ዓለም እቲ ካልእ ሰብ ኩሉ ከም ዓሌታውነት ኢሉ ዝዛረበሉ ላጀር እዩ፣ መጋየፂ ክትብሎ ትኽእል ኢኻ። ኣብ ስቴድየም ፀሪፎም ሓደ ሰብሲ ምሸት ገዝኡ ከይዱ ምስ ስድርኡ ገለ መሊኡ ኣብ ስርሑ ዝስጎግ ኣይኮነ ገለ መለ። እቲ ዓሌትነት ኣበይ እዩ? ኣብ ስራሕ እናሰራሕካ ከለካ ንስኻ ፀሊም ስለ ዝኾንካ ንፃዕዳ ልዕሌኻ፣ ደሞዝ ልዕሌኻ፣ መዓርግ ልዕሌኻ፣ ካልእ ዕድላት ልዕሌኻ እንኮላይ ምስጓግ ክትመፅእ ከላ ድማ ነታ ሕማቓ ስራሕ፣ ከክፍኡ ስራሕ፣ ዘዛህስየካ ስራሕ ምስጓግ ተመፂኡ ብኣኻ። እዚ ኣብዚ እቲ ዝኸፍእ ክፋል ናይቲ ዓሌታውነት ኢሉ ሰብ ዝጉህየሉ ማለት እዩ። ዝሓዝነሉ፣ ዝጉድኣሉ፣ ዝቃለሰሉ እውን ነዚ እምበር እቲ ካልእ ከም ዓሌታውነት ኢልና ማኒፌስቴሽን ናቱ ኢና ንርኢ ዘለና። ስቲል ከም ሰብ ይስምዓካ እዩ። እቲ ደሕርቕ ናብ ኩዕሶ እግሪ እንታይ እዩ? ኣብዚ የድሊ ነገር ክሳዕ ክንድዚ ክፀርፉ ዝኸዱ ኣብ ቅድሚ ካሜራ ኣብ ቅድሚ ዓለምሲ ኣብ ሕቡእስ እንታይ ክገብሩ ይኽእሉ እዩ ዝብል እቲ ሰብ። ኩሉ ያ ገና ኣይወፀሎምን ኣሎ። እቲ ባርነት ገለ ዝነበረ ኣብቲ ናይቲ ዘመን ገና ኣይተቐበልዎን ኣይወፀሎምን ኣሎ። ባዕሎም ኣብቲ ወፀሎም እኮ ኣይክእልን እንድዩ ማለት እቲ ባርነት እኮ ሕጊ እዩ ዝቕይሮ እምበር ሰብ እኮ ባርያ ዝለመደ ሰብ እኮ መኪና ዝለመደ ሰብ ብእግርኻ ኺድ ኣይትብሎን ኢኻ። ተረዲኻኒ? Something like እቲ ኢቭል ኣብ ውሽጥኻ እንድሕር ኣትዩ ንሂወትካ ስለ ዘርብሕ ክወፀሎም ኣይደልዩን እዮም። ኢንፋክት እቲ ሕጂ ዘሎ ዓሌታውነት ክንብል ከለና ግን ብዓብዩ ሓደ ዓቢ ክፋል ናይ ሕብረተሰብ ኣብ ኤውሮጳ ወይ እውን ኣብ ኣሜሪካ ወይ ኣብዚ ምዕራባዊ ዓለም ናብ ምቕፃልካ ዓሌትነት ኣብ ሕብሪ ጥራይ ድዩ? ኣብኣ ከለካ ጥቕስ ኣቢልካለይ ማሕለፍካ። ምክንያቱ ኣነ ኣብ ሕብሪ ጥራይ ኣይመስለንን ዓሌትነት ማለት እዩ። ዓሌትነት እኮ ኣብ ኩሉ እንዲ ዝኸይድ። እቲ ሬስ ማለት እኮ ናትካ ሬስ። ሕጂ እኮ እቲ ዓሌታውነት ንብላ ዘለና ኣብ ኣሜሪካ ከሎ ማልቲ ሬስ ስለ ዘለዉ እቶም ብዙሓት ሬስስ ንኣብነት ጸዓዱ ሲ ሓደ ድዮም? ሓደ ይኮኑ። ንኣብነት ኣሜሪካ ሬሲዝም ብዝለዓለ ደረጃ ዝፍለጠሉ ቦታ ወይ ኣብ ብዙሕ ቦታ ዝጥቀሰሉ ቦታ ኣሜሪካ እዩ። ምዕራብ ካልእ ይገድድ እኳ እሱ። ግን ንኣሜሪካ ግን እቲ ሬሲዝም ከመይ እዩ ዝሰርሕ? ጸዓዱ ክብሉ ጸዓዱ እዮም ዝብሉ። ምክንያቱ እቶም ጸዓዱ ሓደ ይኮኑ። እቶም ጸዓዱ ካብ ስኮትላንድ ዝመፁ ኣለዉ፣ ካብ ኖርዌይ ዝመፁ ኣለዉ፣ ካብ ጥልያን ዝመፁ ኣለዉ፣ ካብ ጀርመን ዝመፁ ኣለዉ፣ ካብ ኔደርላንድ ዝመፁ ኣለዉ፣ ካብ ኢንግላንድ ዝመፁ ኣለዉ፣ and then ካብ ላቲን ኣሜሪካ ዝመፁ ኣለዉ፣ ካብ ግብፂ ዝመፁ ኣለዉ። Everybody has certain texture። እቶም ጸዓዱ ገለ ትብሎም ንሳቶም እቶም ብሎንድ ጸጉሪ ዘለዎም፣ ሰማያዊ ዓይኒ ዘለዎም ገለታት እዮም ዝብሉ። ግን ጀነራሊ እሶም ስለ ዝውሕዱ ከግፍዕዋ እዮም ዝፍትኑ ንሳ። ስለዚ እቶም ላቲና ማለት ሲ ሓፈሻዊ ኣብ ኣሜሪካ እኮ እቶም ክሳይ ንባዕሎም እውን እቶም ደቀባት ዝበሃሉ እውን እኮ ኤሽያውያን እዮም። እቶም ሬድ ኢንዲያንስ ዝበሃሉ እዮም። ከመይ ገይሮም እዮም ንዕኦም ኣጥፊኦሞም ገለ ገለ ክንትንትኖ ንኽእል ኢና። ግን ሓፈሻዊ እሱ ዶ ይኸውን ነብሰ ምትሓት? ንኣብነት ኣሜሪካዊ ዝበሃል ወደባት ኣሜሪካዊ ዝበሃል ሰብ የለን። መቸም ኣነ ከምኡ ዝረኣየኒ ኣሜሪካዊ ዝበሃል ሰብ የለን። እቲ ኔቲቭ ኣሜሪካን ዝበሃሉ ሲ እቶም ሬድ ኢንዲያንስ ዝበሃሉ እዮም። ዓሌቶም ከዓ እዞም ብሎንደ ትብሎም ዘለካ እዚ ዓይኖም ፍልይ ዝበለ ገለ ከምኡ ኣይኮኑን ይመስለኒ። ስለዚ ሕጂ ነብሰ ምትሓት ዶ ይኸውን? እቲ ዘረባ ካበይ ድዩ ዝመፅእ? መጀመርያ ዓሌታውነት እኮ ምልክት ናይ ጸብለልትነት እዩ። Just because ጻዕዳ ስለ ዝኾንካ doesn't mean ጻዕዳ ከለኻ ፓወር ስለ ዘለካ እዩ ዓሌትነት ዝመጽእ። ድሓኒ ጻዕዳ ድኻ ኣብዚ ኣነ ዝነብረሉ ከተማ ሆምለስ ኣለዉ እኮ ጻዕዳ። ድሓኒ ኣብ ጽርግያ ንሪኦም ኣለዉ። ህይወቶም ንጸላኢኻ ዘይትምነየሉ። So just because እቲ ስኪን ከለር ኣይኮነን እቲ ዓሌትነት ዝፈጥር። ዓሌትነት ካብ ሪሶርስ ምህላው፣ ሓይሊ ካብ ምህላው ዝመጸ። ሕጂ ኣብ ሪያሊቲ እቲ ብጀካ ሓደ ትዊስትድ ዝኾነ ሃብታም ኮይኑ ናብ ዓሌታውነት ዝኣቱ ውሑዳት እዮም። ሕጂ ክበካ ፍሉይ ኤግዛምፕል ግን ዝያዳ ነቲ ዓሌታውነት ዘገማድሑ መን እዮም? ሪሶርስ ዘይብሎም ሰባት፣ እቲ ጸሊምሲ ዕድል ዝመንጠሎም ኮይኑ ዝስምዖም እዮም። ተዲኻኒ? So እቲ ሳይኮሎጂ ሎሚ ዘሎ ዓሌታውነት፣ እዚ ኢሚግራንት ዝበሃል ጽልኢ፣ ጸሊም ዓሌታውነት ዝብል ካበይ ዝመጽእ እዩ? ዋታ ኣብቲ ኩዕሶ እውን እኮ ስርዲ ስዕሮም ዘሎ እኮ እዮም ዝሰርሕዎ ዘለዉ ኢለካ። ደይ ስዕር ነይሩ ወይ ሓይሊ እንተዘይህልዎ ምደንገጽሉ። ክልተ ነገር እዮም ንጸለምቲ ወይ ከም መሳርሒ ክቆምሉ ማለት እዩ። ያ። ድኻ ኮይንካ ኣፍሪቃ ገለ ክኸውን ከሎ እኮ መብዛሕትኡ ሰዓት ኣፍሪቃ መሳኪን እዮም፣ ድኻታት እዮም ዝብል። ካብታ ኣብ ርእሶም ዘላ ድኽነት ወጻኢ ኮይንካ ምስ ረኸቡኻ፣ there comes a problem ንዓታቶም፣ ተዲኻኒ? So ጸብለል ክትብል እንተጀሚርካ። እወ፣ ሕጂ እቲ ጸሊም ንሶም ዝጽበይዎ ኣብ ሓንጎሎም ዝነበረ ስእሊ ካብ ወጻኢ ኮይኑ፣ ኣብ ዓዶም፣ ኣብቲ ቦታ ናቶም፣ ካብቲ ንሶም ዘለዎ ደረጃ ንላዕሊ ምስ መጸ እዩ እቲ ዓሌትነት ዝያዳ ዝመጽእ። ሕጂ እቲ ዝበዝሐ ኣብ ትምህርታቶም፣ ኣብቲ ናቶም ናይ ካሪክለም ከማን እቱው ይመስለኒ፣ I think። ኣነ ሕጂ ጥልቕ ኢለ ወላ እኳ ክሳይ ተዘይገበርኩ፣ ምኽንያቱ ዝሓለፈ ርኢኻዮ እንዲኻ፣ እዚ መን ኢኻ ትብሎ፣ እዚ ወዲ 20 ዓመት ዩቲበር ንኣፍሪቃ ክኾልል እንከሎ ገለ ኣሜዚንግ ዝኾነ ክሳይ ዘበለ። ርኢኻዮ፣ መን ኢኻ ሽሙ? ስፒድ ትብሎ። ስፒድ፣ ያ። ምስ መጸ እኮ ኣነ እቲ ሪኣክሽን ብጣዕሚ ገሪምኒ። ኣብኡ ዝነበረ ሪኣክሽን፣ ኣብኡ ኮይኑ ኣፍሪቃ ብሄሊኮፕተር እንዳዘረ እቲ ዘሎ ከተማታት ከም ዘሎ፣ ሾፒንግ ከም ዘሎ፣ ካልእ ከም ዘሎ ገለሲ ኣብኡ ዝነበሩ ጸለምቲ ሪኣክሽን ዝህቡ ዝነበሩ ኣብ ኣሜሪካሲ ብጣዕሚ ከምዚ ኣሎ ድዩ ገለ ኢሎምሲ ኣዝዮም በቃ ተደኒቖም ገለ። ከምዚ ዓይነት ሲቲ ኣሎ ድዩ? ከምዚ ዓይነት ዓበይቲ በቃ ከተማታት ዘለዋ እውን ኣይመስሉ። ኣፍሪቃ ናቱ ኣብ ርእሶም ንዖም፣ I think ኣነ ኣብቲ ካሪክለም ናይ ትምህርቲ እውን ከምኡ ይመስለኒ። ሕጂ እቲ ካሪክለም ኢልና ኩሉ ክንዛረብ ኣይንኽእልን እንዲና፣ ግን ኣሜሪካ ምክንያቱ ዝኾነ ይኹን ዝብለካ ዘለኹ ኖ፣ ኖ፣ ጠቕሊሎም እወ። እዚኣ ምክንያቱ ኣነ ኣብኡ ስለ ዝነብር፣ እንታይ ክብለካ ይደሊ መሲልካ? ኣሜሪካ is special። ኣሜሪካ ፍሉይ እዩ። So እቲ ካልእ ዓለም ኣብዚ እንድሕር መጺኻ፣ they have a better understanding። ኣፍሪቃ እንታይ እዩ፣ ከመይ ይኸይድ ኣሎ። ኣብ ስዊስ ተመጺኻ፣ ኣብ ገለገለ ልዕለ ይፈልጥዎ እዩ። ሶሪ፣ ኣነ ሕጂ ብዛዕባ ታንዛኒያ ክዛረብ ኣይክእልን እየ፣ because limited information እዩ ዘለና። ኣብዚ ንሕና ዘለናዮ ግን ልዕሌኻ ኣፍልጦ ኣለዎ። ሱቕ ኢልካ መሲልካ ብዛዕባ ኣፍሪቃ፣ ብዛዕባ ሃገርካ ለልዮም ክትፈልጥ ትኽእል ኢኻ። ብዛዕባ ካልእ ግን ማዕሬኻ ወይ ልዕሌኻ ቲፒካል ስዊሳዊ 30 40 ሃገር ዝኸደ እዩ። ስለዚ ኖርማል ስዊሳዊ ትረኽቦ ማለት እዩ። So they have a broader world view፣ ስፍሕ ዝበለ መረዳእታ እዩ ዘሎ። ተዲኻኒ? ኣሜሪካ is a different concept። እቶም ጸለምቲ ጥራይ ዘይኮኑስ ኣነ ሕጂ ብዛዕባ ኣሜሪካ እዩ ማለት ስፒድ ኣሜሪካዊ ስለ ዝኾነ ሲ ሞርቶም ኣብኡ ዝነብሩ ዝገብርዎ ዝነበሩ ሪኣክሽን እየ ሕጂ ብኦም እየ ዝኸደካ ዘሎ። ሕጂ ኣዝዮም ተገሪሞም በቃ ከምዚ ኣሎ ኢለ። ኣፍሪቃ ነብሳ ፕሬዘንት ክትገብር ኣይከኣለትን እኮ እዩ እቲ ጸገም። ኣፍሪቃ ሓደ ናይ ኣኮም ቪድዮ ኣላ፣ ብዙሕ ግዜ ኣብ ናተይ ሼር ገይረ ኣለዎ። ኣሜሪካውያን ብዛዕባ ኣፍሪቃ ዘይምፍላጦም ኣሜሪካውያን ክሕመዩ ኣይክእሉን እዮም። ኣፍሪቃውያን እዮም ናቶም ጸጋታት ማርኬት ክገብሩ ዘለዎም። ኦፍ ኮርስ እቲ ሜይንስትሪም ሚድያ ዝበሃል ዓቢ ተራ እዩ። ካብ ኣፍሪቃ ኩሉ ግዜ ናይ ውግእ፣ ናይ ዕግርግር፣ ናይ ዕንወት፣ ናይ ሞት፣ ናይ ሕማም፣ ኢቦላ፣ ኤድስ፣ መላርያ ገለ እናበለ ንሰብ ጥራይ እዩ ታሽሙ ዝገብር። ፎር ኤግዛምፕል ሕጂ ቲፒካል ብዛዕባ ኣፍሪቃ ክመጽእ ከሎ እቲ ዜና ናይ ቻይና ክመጽእ ከሎ ሲቪል፣ እዚ ቴክኖሎጂ፣ ኢንፍራስትራክቸር፣ AI ገለ መለ እዩ ዝመጽእ፣ ተረዲኻኒ? And ናይ ዓረብ ክመጽእ ከሎ ላክዠሪ፣ ኤክስፐንሲቭ ካርስ፣ ጎልድ፣ ገለ ወርቂ ከምታት እዩ ዝመጽእ። ስለዚ ዓረብ ማለት ሃብቲ፣ ላዕለዋይ ደረጃ ክላስ ናይ ህይወት በለጭለጭ ዘለዎ እዚ ስዑድያ እንተረኺብካ እኮ ብዙሕ ክፋል ናይቲ ስዑድያ እኮ ሓመሽተግ እኮ እዩ። But they have this ሓደ ቦታ ኣሎ ዘብለጭልጭ ማለት እዩ። ዱባይ እንተኸድካ እውን እቲ ሜይን ስትሪት እዩ፣ ስካይስክሬፐርስ፣ እቲ ዓበይቲ ጽርግያታት ብምሉኡ ኣብታ ሻርዕ እንታይ እዮም ዝብልዋ፣ ቤንዛይት ስትሪት እያ ትበሃል፣ ቤንዛይት ሮድ እያ ትበሃል። ኣብ ቤንዛይት ሮድ ካብ ሓደ ጫፍ ክሳብ ጫፍ ብክልቲኡ ሃይ ራይስ ፓላሶታት እዮም ገይሮሞ። ሕጂ they know how to promote this thing, you know። ሕጂ ፓላሶታት የብሉን ይብለካ ኣለኹ፣ ዱባይ ኣለዎ እዩ፣ ግን ቃልዕ መሬት ዘይብሉ ነገራት ወይ ከዓ ናይ ድኻታት ቦታታት እውን ኣለዎ እዩ። ዴራ ዶ ገለ ዝብልዎ። ዶኩሜንታሪ ክርኢ ከለኹ ገለ ርእዮ ነይረ። እንታይ እዩ ግን እቲ they created their images by themselves። ኢሜጅ ናቶም ሲ ቻይና ንኣብነት ድኻ ቦታታት ኣለዎም ኣብ ደገ። በት ሎሚ ቻይና ክትብል ከላ ቀዳመይቲ ስእሊ ናትካ ሻንግሃይ እያ ትመፀካ፣ ቸንዱ እዩ ዝመፀካ፣ ወይ ከዓ I don't know, something like ኣብ ዓለም ሪኢኻዮ ዘይትፈልጥ ኢንፍራስትራክቸር እዩ ዝመፀካ ብርእስኻ፣ ምክንያቱ ብዙሕ ንዑ ስለ ንርኢ። ኣፍሪካ to some extent ሕጂ to his credit፣ ኩሉ ግዜ ብሕማቕ እንተ ዝጠቕሶ ኣነ ግን ንፅቡቑ ኣብይ ኣሕመድ he is doing to change the image actually, you know። ኩሉ እቲ ኢንቨስትመንት ናቱ ኣብ ኣዲስ ኣበባ እዩ፣ እቲ ዝበዝሕ ክፋል ናቱ ኣብ ኣዲስ ኣበባ። ኣዲስ ኣበባ ድማ ልክዕ ከምታ ዱባይ ነተን ፅርግያታት ጥራይ ዝሰርሕ ዘሎ፣ ነተን ሌፍት ኤንድ ራይት ናይታ ካትራመ ዘለዋ ንዓታተን ጥራይ ዘፀባብቕ ዘሎ። እቲ ውሽጢ ዘሎ ብኣንፈልጥ ዋላ ኢትዮጵያ ብቐደም ከምኡ እያ። ኣብተን ፅርግያ ካትራመ ዘሎ ብየማን ፀጋማን ንዓን ቤላ ትገብር። This is the Dubai style. Dubai is exactly that። ነተን ክልተ ፅርግያታት ማግኒፊሰንት ዝኾነ ህንፃታት ኣብ ክልተ ጫፉ ገይሮም ኣለዉ። እንተን ኬድካ ቦታ ኣሎ፣ እቲ ኣሎ ቦታታት ሕጂ ዱባይ ከስተናዕቆ ግቡእ ኣይኮነን፣ ምክንያቱ እቲ ብዙሕ ዝሰልጠነ ቦታስ ኣለዎ እዩ። እቲ ኢንፍራስትራክቸር ፓላሶታት ተሃኒፅካዮ። ዕላምኡ ንባዕሉ ናይ ዱባይ ሲ ናይ ትሬድ፣ ወርልድ ትሬድ ተባሂሉ ስለ ብዙሕ ካብ ብዙሕ ሃገራት ዝመፁ ስለ ዘውፈሩሉ እውን፣ ብዙሕ ሃብታማት ስለ ዘውፈሩሉ ገለገለ ኣገዳሲ ክኸውን ግድን እዩ። ወላ እውን ኢሜጅ ናትና ግን we Africans need to design our image። እቲ ናትካ እንታይ ይብልዎ እዚ ኣብ ቁጠባ ብራንዲንግ ይብልዎ። ብራንድ ማለት እንታይ ማለት እዩ? ብራንድ ማለት እታ ሽም ኮካ ኮላ ክትብል ከላ ኣብ ርእስኻ እንታይ ይመፀካ? ተረዲኻኒ? So the first thing that ስዊዘርላንድ ክበሃል ከሎ ሃብቲ እዩ ዝመፆ ሰብ፣ ቀጠልያ ቦታ ገነት እዩ ዝመፆ። And this is what they do. They always create this image፣ ቸኮላታ፣ ሰዓት ክቡር፣ something like ብሉፅ ነገር እምበር ኣብ ስዊዘርላንድ ድኽነት፣ ክትቅተል ትኽእል ኢኻ ብሽጉጥ፣ those things don't ኣብ ርእሲ ሰብ ኣይመፁን እዮም። In fact ስዊዘርላንድ ቲፒካል ሰብ ስእሊ እውን የብሉን። ስዊዘርላንድ ሓደ ተራ ሰብ ብዛዕባ ስዊዘርላንድ ክሓስብ ኣይግደሱን እዮም። ሓደ ሚልዮነር ብዛዕባ ስዊስ እንታይ ክሓስብ ሳብ ኣይተገድሶ። ናይ ስዊስ ማርኬት ይብሉ ተራ ሰብ ኣይኮነን። ሃይ ኔት ወርዝ ዝኾኑ ሰባት እዮም። ወላ እቲ ቬኬሽን ክገብሩሎም ዝደልዩ ተራ ሰብ ክመፆም ኣይደልዩን እዮም። They discourage it። ምክንያቱ ኖርማል ቦርሳ ሒዙ ተፀጊዑ ዝነብር ሰብ ፆር እዩ ንዓና በሃልቲ እዮም። ንዓና ዝመፅእ ዓቕሚ ዘለዎ፣ ዋጋ ዘይሓትት፣ ክንደይ ዋጋ ዘይብል፣ ስቕ ኢሉ ምስ በልካዮ ኣብኣ ከሎ ዝፍርም ጥራይ። ተረዲኻኒ? እምበር እዚ ጉደሉለይ፣ ናብዚ ኺዱለይ፣ ናብዚ ኺዱለይ ዝብል ቱሪስት ዲስከሬጅ እዮም ዝገብሩ። ከምኡ እዮም ዝብሉ ኣብ ሚድያ። ክገርም እዩ። ንሕና ንባዕልና ኣብ ስዊስ እናተቐመጥና ነቲ ፕራይም ቦታታት ናይ ስዊስ ክንሪኦ ኣይንኽእል ኢና። ክቡር እዩ ንዓና። ተረዲኻኒ? It's expensive for us. Of course እቲ ኣለና ኣለዎም እዩ፣ ይሕግዙኻ እዮም፣ ገለገለ ነገራት ገይሮም ክትሪኤሉ ትኽእል። ከም ቱሪስት ይኮንካ እንትኸይድ ፍርቂ ዋጋ ኣሎ፣ ገለ ዋጋ ኣሎ፣ ሓንጎል ውስቕ ተቢልካ ኣሎ እዩ ትዕድላት። ግን ኣነ ፀሊም ጥራይ ዘይኮንኩ ስዊሳዊ ከማይ መነባብሮ ዘለዎ እውን ገንዘብ ምስ ረኸበ ናይ ስዊስ ቬኬሽን ኣብቲ ቦታታት ከይዱ ክርኢ ይደልን እዩ። ክቡር እዩ። ስፔን ክኸይድ ይቐለሉ። ብፍርቂ ዋጋ ካብ ዓድና ናብ ስፔን ፍላይ እንተጌርና ይሓስረልና ንዓና ቬኬሽን። ስለዚ ስዊሳውያን ንእሽተይ ዕረፍትን ገንዘብን ተረኺቦም ኣብዚ ዓዲ ኮፍ ክብሉ ይደልዩ እዮም። They just wanna go somewhere because ኣብ ካሊእ ሕሱር ንዓና። እዛ ዓዲ ክብርቲ እያ። So ገንዘብ ተረኺብካ just fly፣ ወላ ብባቡር ጌርካ ዶብ ሰጊርካ ጀርመን ተኸይድካ ሕሱር። ከም ቱሪስት ትኸውን ነገራት ዝገብረልካ ገለ። ናብ ኣርስቲ ክመልሰካ፣ እቲ ናብ ኣፍሪካ ዘሎ መረኣያ ወላ እኳ ንሳቶም በቲ ነዊሕ ናይ CNNን BBCን ኣብ ሆሊውድ እናገበረ ሃመማ እናሓለፎ ዝገበርዎ ብኡ ዝተሃንፀ እንተኾነ ሃንደበት ዝመፀ ኣይኮነን። ግን ንሕና ድማ ናትና ስራሕ ኣሎ። ነቲ ኢሜጅ ናትና ባዕልና ክራፍት ክንገብሮ ኣለና። እዚ ድማ for example ኤርትራውያን ኩሉ ግዜ ንዛረበሉ ብዝደገ እንታይ እዩ? ኤርትራውያን ከም ሕብረተሰብ ሓያላት ተኮይንና፣ ንፉዓት ተኮይንና፣ ንኣብነት ወላ ባኸትኩም ከምኡ እዩ ርግፀኛ፣ ግን ኣብዚ እንታይ ዝብል ሰብ ንፉዕ እንድሕር ኮይኑ ኣምባሳደር ናይ ሃገሩ ኢና ንብል። Why is that? ንዓኻ ዝረኸበ ኣሜሪካዊ፣ ንዓኻ ዝረኸበ ኢትዮጵያዊ ብዛዕባ ኤርትራ እንታይ ዓይነት ስእሊ ይህልዎ ንስኻ ኢኻ ትውስን። ንኤርትራውያን ክንዕቆም ድዩ፣ ከባጭወሎም ድዩ፣ ክፀርፎም ድዩ፣ ወይስ ከኽብሮም እዩ፣ ብፍቕሪ ክገልፆም እዩ፣ ብፅቡቕ ነገር ብህርጉትነት ክገልፆም፣ ብተኣማንነት ክገልፆም? This is also our job። እዞም ደገ ዘለና ነፍሲ ወከፍ ኤርትራዊ ሓላፍነት ኣለዎ። ምክንያቱ እቲ ምሳኻ ዝቐረበ ጸዓዱ ከም እዮም ሲምፕሊስቲክ ይርእሱ ናቶም ብጀካቶም ወይ 5% ዝኾኑ ብስታቲስቲክስን ሪሰርችን ዝዛረቡ እምበር ካልኦት ንዓኻ ሜሮን ረኺቦምካ ጽቡቕ እንድሕር ኮይንካ ኤርትራውያን ኩሎም ጽቡቓት እዮም ኣብ ዝብል መደብ ንምንታይ እዮም ዝበጽሑ? ብፍላይ ከም ባህሊ ኤርትራ ንኣሽቱ ሃገራት ስለ ዝኾና ኣብ ርእሶም የብሎም ስእሊ። ሕጂ ድማ እንታይ ዘለዎም ኣብ ርእሶም ስደተኛታት ብባሕሪ ገይሮም ዝመፁ ድኻታት ገለመለ ኮይኑ ይፅዕሮ። ስለዚ ንዓይ ርኽብ ኣቢሎም ሳይ ተተዛሪቦም ሾክ እዩ ዘጋጥሞም። ሓቃ ምስኻ ኤርትራዊ ኮይንካ ንሕና ንፈልጦ ኤርትራዊ ወይ ኣብ ጋዜጣ ነንብቦ ኤርትራዊ ሓንቲ ዘይፈልጥ እዩ ወይ ኣብ ስራሕ ዕድላት ዘይረኸበ ተሸገረ ብባሕሪ ዝመፀ ገለ እዮም ይብሉኻ። ኣነ ዩኒቨርሲቲ ክመሃር ከለኹ ኩሉ ግዜ ሾክ እየ ዝገብሮም ነይረ። ምክንያቱ ኤክስፔክት ኣይገብሩኻን እዮም ክትፈልጥ፣ ዘይትፈልጥ ነገር ኮይኑ ይስምዖም። ሕጂ ፅቡቅ እዩ እዚ ንዓኻ ክገርመካ ሕማቅ ኣይኮነን። ሓደ ሰብሲ ኣትሒቱ ክርእየካ ፀኒሑ ምስ ሓረምካዮ ከዕልለካ ከሎ ዶ ይሕሸካ? ኣልዒልካ ክትርእዮ ፀኒሕካስ ኣይ ኣነ ጥዑይ ሰብ ሲልካኒ እምበር። ስለዚ you can make both of them። ስለዚ ሰብ ንዒቑካ ፀኒሑ ሾክ ጌርካዮ ኣብ ልዕሌኻ ዘሎ ኣጠማምታ ብኣወንታ ክቕየር ይሕሸካ ካብ ዓቢ ሰብ ኢሉ ክግምተካ ፀኒሑ ሲ ኣይ ኣፍካ ክፍት ምስ ኣበልካ ወይ ተግባራትካ ምስ ረኣየ። ሕጂ this is the change ማለት። ሕጂ በዚ ዓይኒ ተሪኻዮ እቲ ዓሌታውነት መሰረት ኣለዎ። ኣተሓሳስባ ካብ ኣተሓሳስባ ዝመፅእ እዩ። ካብ ዲፎልት ስቴት ዝመፅእ። ዲፎልት ስቴት ማለት እንታይ ማለት እዩ? እቲ ሶፍትዌር ሲ ኢንስቶልድ ኮይኑ ዝመፀካ ማለት እዩ። ተረዲኻኒ? They have an installed virus software that ኣፍሪካ ድኻያ፣ ጸለምቲ ኣይፈልጡን እዮም፣ ናብ ህበይ ዝቐረቡ እዮም፣ ናብ እንስሳ ዝቐረቡ እዮም፣ ብዙሕ ኣይፈልጡን እዮም ዝብል ኢሜጅ ክህልዎም ይኽእል እዩ ቲፒካሊ። And then when they meet you፣ ተረዲኻኒ? ኣብ ርእሶም ዘሎ ስእልን ንዓኻ ምስ ረኸቡ ኣነ ዝብል ነቲ ኣብ ርእሶም ዝነበረ ትርጉም የብሎምን ኣፍሪካውያን ዝብልዎ ዝነበሩ ዲኻ ተግህደሎም ወይስ ነቲ ኣብ ርእሶም ዝነበረ ሾክ ቴራፒ ትገብረሎም? ሾክ ቴራፒ ማለት ከምዚ ጭቅ ምስ ኣበልዎ እቲ ሰብ ኣሎ እንዲ ከምዚ ኢሉ ከባቢ ሞት ዝነበረ። So this is also እቲ ፓርት ናይቲ ሕብረተሰብ። ኣነ ዋላ ኣብ ዩቱብ ናተይ ክጅምር ከለኹ ነቶም ናተይ ቀዳሞት ፎሎወርስ ከምኡ ብሎም ነይረ። ናተይ ዕላማ ኣነ ንእሽተይ ዕድል ረኺበ ተማሂረ ኣብዚ ዓዲ። ነቲ ዝረኸብኮ ጸጋ ኣነ ተማሂረ ዝረኸብኮ ኩሉ ሰብ ይረኽቦ ማለት ወይ ኩሉ ሰብ ይኸዶ ማለት ኣይኮነን። ነተን ኣነ ፈሊጠየን ዘለኹ ናብ ኤርትራውያን ተሰጋጊረዮ ነቶም ኤርትራውያን በቋራጭ ኣብቲ ናተይ ደረጃ ከብጽሖም ይኽእል እየ። ድሕሪኡ ኣብ ስርሖም ክኸዱ ከለዉ፣ ምስ ኣዕሩኽቶም ክራኸቡ ከለዉ፣ ኣብ ስፖርት ክኸዱ ከለዉ they know many things። ብዙሕ ነገር ይፈልጡ። ምስ ሰብ ከመይ ገይሮም ይራኸቡ። 5 ዓመት 6 ዓመት ዝወሰደልካ ሲ ንዕኦም ውሱን ኣዋርሕ ኮርስ ገዚኦም ድዮም ወይ ካብቲ ናትካ ገለ ነገራት? ካብ ዩቱብ፣ ካብ ዩቱብ። እቲ ኮርስ ጥራይ ኣይኮነን። እቲ ኮርስ ካልእ ሲሪየስነስ እዩ። ሓደ ፓርት ዝከታተል ኣብቲ ዩቱብ ንባዕሉ። ሕጂ ሓፈሻዊ ሲ ከምኡ ገይሮም ሲ ኣብ 5 6 ዓመት ዝወሰደልካ ንክትፈልጦ ንክትበፅሖ ሲ ኣብ 3 4 ኣዋርሕ ሲ ኦልሬዲ ንሶም ፈሊጦም ሲ ናብ ዝቕፅል ስቴፕ በፅሑ ምኽኣል እዚ ዝዓበየ ጸጋ እዩ። ጥራይ ዘይኮነሲ ዋላ እታ ኣተሓሳስባ ንኣብነት ሲ ሲምፕል ኣነ ዝመኽሮ ዝነበርኩ እቲ ቀደም ማለት እዩ። ንሰብሲ ሽሙ እናጠቐስካ እንድሕር ተዛሪብካ ይፈትወካ እዩ። እዚ ሕጂ one of the art of communication እዩ። ንሰብሲ ሽሙ ክትጠቕሶ ኣለካ። ንነፍሲ ወከፍ ሰብ እታ ዝፈትዋ ቃል ሽሙ እያ። ተረዲኻኒ? ንሜሮን ሲ ሜሮን እያ እታ ዝቐረበት እታ ዝፈትዋ። ሜሮን ንሜሮን ኣኽቢርካ ተፀዊዕካ ክብሪ እያ ንባዕላ ሲ። ሕጂ ኣባይ ዘለካ ያ ትገልፀለይ ኣለኻ ማለት እዩ። ሕጂ እዚ ነገራት እዚ ኩሉ ሰብ ኣይኮነን ዝፈልጦ። ስለዚ ነቲ ሰብ እቲ ከምዚ ጌርካ ምስ ነገርካ እንታይ ይገብሮ? ነቲ ብዓሌታውነት ኣተሓሒቱ ክሪኦ ዝኽእል ወይ እውን ነቲ ብፀቢብ ኣተሓሳስባ ተሃኒፁ ትርጉም ዘይብሉ ዝመስሎ ዝነበረ ኤርትራዊ ሾክ ይገብሮ። And then ሾክ ምስ ኮነ እንታይ ይኸውን? ብዛዕባ ኤርትራውያን ማዕረ እቲ ዝፀልኣካ ወይ እውን ሕማቕ ርድኢት ዝነበሮ ፅቡቕ ርድኢት ክህልዎ ይኽእል። So you can change actually ነቲ ናቶም ፐርሰፕሽን ሲ ሽፍት ክትገብሮ ትኽእል። ኦኬ፣ ንድሕሪት ክምለስ ኢና ሕጂ። እዚ ነቲ ኣብ ኖርማል ህይወት ዘሎ እየ ዝብለካ። ነቲ ኣብ ኩዕሶ እግሪ ኣትዩ ንነብሱ ደይ መደይ ኢሉ ነፀርፊ ኢሉ ዝኣነያ ክትቅይሮ ግዴታኻ ኣይኮነን። ተረዲኻኒ? ግዴታ ወላ ተልእኾ ናትካ ወይ ስራሕ ናትካ ኣይኮነን። ሓደ ኣብ ትሬን እናተሰቐልኩ ከለኹ ንዓይ መፅዩ ሲ ኒጋ ድሕሪ ኢልኒ ወይ እውን ካልእ ብፀሊም ገይሩ እንተተፀሪፍኒ it's not my job። ስለምንታይ ከምኡ ኢልካ ኢለ ክርድኦ። My job is ignore ክገብሮ እዩ። ሲምፕሊ ኢግኖር ምግባር እየ። ስለምንታይ? ክተርእዮ ምኽኣል። እወ፣ ምናለሲ ንሓደ ነገር ሲ ባዕልኻ እንድሕር ኣቓልቦ ሂብካዮ እዩ ኣገዳስነት ዝህልዎ። እወ፣ ናይዚ ኣብነት ሕጂ፣ ሶሪ ክኸልፈካ ንእሽተይ፣ ናይዚ ኣብነት ወላ ናይ ኦፕራ ታሪክ ክንርኢ ንኽእል ኢና። እዚ ኩሉ ገልጠምጠም ኢላ ሓሊፋ መፅያ፣ ፀላም እያ። ሓደ ፀሊም ኣብቲ ሽዑ እዋን ኣብ ሜንስትሪም ገለመለ ኣይሕሰብን እንድዩ። ፕላስ ክስታይ ኮይና። ሕጂ ናይዛ ዝበልካያ ማለት እዩ፣ እዛ ብስራሕ ምርኣይ ማለት እዩ። ሕጂ ኣብቲ መጀመርያ ናይ ቅድም ቪድዮታታ እንተሪኢኻዮ ናይ ኦፕራ ብጣዕሚ ኢኻ በቃ ትሓዝን። በቃ ንስኹም ኮፍ ኣቢላ ፊት ንፊት ነቶም ዓሌታውያን፣ ነቶም ሞር ብዓሌት ዝፍለጡ ኣለዎም ከማን ሽም ኣዝዮም ኣኽረርቲ፣ ፃዕዳን ቀያሕ ክሳይ ዘላታ፣ እሳ ሽሞም ረሲዖም ኣለኹ። ሓፈሻዊ ንዕኦም ፀዊዓ ኮፍ ኣቢላሲ ክሳብ ክንደይ ማዕርነት ናይ ሰባት፣ ፀለምትን ፃዓዱን ማዕረ ኢና፣ ክንፍጠር እንከለና ማዕረ ኢና እንዳበለት ዝህብዋ ዝነበሩ ግብረ መልሲ እንተትሪኦም፣ ንስኹም በቃ ሰብ ኣይኮንኩም፣ በቃ ኣህባይ እዩ ገለ ትምልሰሎም ፊት ንፊት እንዳገበረ ኮፍ ኣቢላ ማለት እዩ። ናይ ቀደም ናይ ኣብ ቲቪ ምስኣት፣ ቅድሚ ቲቪ ምእታዋ ንባዕላሲ ንስኺ በቃ ገጽ ክፍእቲ ኢኺ ወላ ጸላም ኢኺ፣ ስለዚ በቃ ኣብቲ ብዙሕ መደብ ዘይረኣየሉ፣ ኣብቲ ሰዓታት ብዙሕ ዘይፍነወሉ ኣብዮም ገይሮማ። ዓቕማ ይርድእዎ እዮም፣ ኣብዮም ገይሮማ። ምስ ኣተወት ከማን መደባ ከፊታ ገለ ዛስዋ እያ። ብድሕሪኡ ግን ኩሉ ነገር ምስ ኣርኣየቶም፣ መደባታ በቃ ኣብ ዓለም ሙሉእ ቀዳማይ ተረኣየ ገለገለ ምስ ኮነ ግን ኣብ ካምፓኒኣ ኣዝዮም ብዙሓት ጸዓዱ፣ ብዙሓት ገለ ትሕቲኣ ስቲል እቲ ዓሌታውነት ኣይተርፍን እንድዩ፣ ዋላ ተዓዊታ ከላ። ኣይተርፍን። ዓድና ግን ኣርኣያቶም ማለት እዩ። ብስራሓ ምስ ኣርኣያቶም እዮም። ሕጂ እኮ እታ ቀዳመይቲ ጓል ኣንስተይቲ ቢልዮነር እኮ እያ እሳ። ኣብዚ ሕጂ እዋን ኣብቲ ናታ መደብ ዘቕረበታ መፅሓፍ ኢን ሚልየንስ ኮፒ ከም ትሸየጥ ፍሉጥ። እሳ መፅያ ዝኾነ ነገር ዘቕረበታ ነገር በቃ ኮምፕሊትሊ ኣብ ዓለም ካብቶም 100 ጸለውቲ ኣብቲ 10 ከባቢ ዘላ። ሕጂ ሲ ከምዛ ዝበልካያ ናብኣ ክምለልካ ስለ ዝደለኹ እየ። ኢግኖር ምግባር እውን ንስኻ ክእለትካን ስራሕካን ምርኣይ ሲ ካብቲ ዝዓበየ ነገር እዩ ንማለት እየ። ወስስ እንድዩ ግን እቶም ዓሌታውያን ንብሎም ዘለና ኣብዚ ኩዕሶ እግሪ እኮ ከም ኦፕራ እዮም ኣብቲ ናቶም ዓውዲ፣ ከም ኦፕራ እዮም ንሳቶም ኣብቲ ዓውዲ ናቶም ሲ they are excellent፣ ኣብ ኤክሰለንት ዘለዉ እዮም። ግን እቲ ዓሌታውነት ዋላ ኣብቲ ላዕለዋይ ደረጃ ምስ በጻሕካ ዝተርፍ ነገር ኣይኮነን። ጀስት ሓደ ክፋል ናይቲ ሕብረተሰብ ከም ሓደ ኣብ ካልእ ዓዲ ክትነብር ከለኻ፣ ብፍላይ ኣብዚ ምዕራባዊ ዓለም፣ ጀስት ጎስ ምስቲ ዓዲ ዝኸይድ ባህሪ ጌርካ እውን ክትወስዶ ትኽእል ኢኻ። ስለዚ እንታይ ማለት እየ፣ እዞም ተፃወትቲ ተበዲሎም ወይ እውን ኣብ ሆሊውድ ተበዲሉ ንብሎ ወይ ተዓሚፁ ዝበሃል እኮ ወይ እውን ብዓሌታውነት ተጠቂዑ ዝበሃል ሕማቕ ስለ ዝኾነ ኣይኮነን። They are actually peak of their game ዘለዎ፣ ኣብ ዝለዓለ ደረጃ ዘለዎ እዩ። ዋላ ንኦፕራ እኮ እቲ ትብሎ ዘለኻ ኣብዚ ስዊዘርላንድ መፅያ መሓዛ ኣብዚያ ነይራ፣ ሓንቲ ዓባይ ደራፊት ኣብ ሓደ ድኳን ምስ ኣተወት፣ ንዓኺ ዝኸውን ድኳን ኣይኮነን ውፅእ ኢሎም። እታ ሰራሕተኛ ከምኡ ኢላሲ፣ እስኺ ትኽእልዮ ድኳን ኣይኮነን ኢሎም። So ኣጋጣሚ ንሳ ኣይፈልጥዋን እዮም። And ኣይፈልጥዋን ስለ ዝኾነ ኣይኮነን። It's just the behavior of ናይቶም ሰባት እዩ ነይሩ። በቃ በሳ ይገብርዋ ስለ ዝደለዩ። ንኦፕራሲ ትፈልጣ ዲኻ ትፈልጣን ኣገዳሲ ኣይኮነን። ንሓደ ሰብ ጸሊም ከማ ክንደይ ግዜ ከምኡ ገይሮም ኣለዉ ማለት እዩ። ስለዚ ኦፕራ እውን ሓንቲ ጸላም ከማ ምስ ኣተወት፣ እዚ ቦታ እዚ ናትኪ ቦታ ኣይኮነን ኢሎማ ሾው ገይራትሎም። ድሕሪኡ ክንደይ ዳዕዋ ተፈጢሩ። መቸም ድሕሪኡ እቲ ኣተሓሳስባ ክጽሎ ኣለዎ ተባሂሉ ስቲል ኣሎ። እቲ እንታይ እዩ ግን ኣብዚኣ ክርዳእካ ዘሎ፣ ኣነ ነቲ ብፍላይ ነቲ ንእሽተይ ወለዶ ኣብ ፍርህን ኣብ ራዕድን ክነብር ኣይደልዮን እየ። እቲ ዓሌትነት መብዛሕትኡ ግዜ ካብ መን የጋጥመካ? ካብ ታሕተዋይ ደረጃ ጽላት ዘሎ። ኣነ ዘጋጠመኒ እየ ዝብለካ። ኣነ ዘጋጥመኒ ዓሌታውነት ትርእዮ፣ it's just ኣብ ህይወት ዘይሰለጦም ሰባት ካብኦም እዩ ዝመጽእ መብዛሕትኡ ግዜ። ንኣብነት ኣልጀርያዊ ስደተኛ ወይ እውን ኣልባናዊ ስደተኛ ንሓደ ኤርትራዊ ጸሊም ዳን ወይ ህበይ ይብሎ ይገለ። ሕጂ ንኣብነት ኣብዛ ዓዲ ክነብር ከለኹ ኣነ ካብቶም ኣዕሩኽተይ ክሪኦም ከለኹ ኣብቲ ትሕት ዝበለ ደረጃ ዝሰርሑ፣ let's say ንእሽተይ ሞያ ገይሮም ወይ ካብ ዘይ ሞያ ዝሰርሑሉ ዝያዳ ዓሌታውነት ኣብኡ እዩ ዘሎ። እቶም ኣብኡ ዘለዉ ጸዓዱ ካታስትሮፍ እዮም ንባዕሎም ንሶም። ኣነ ብግምጣሉ ኣነ ዝሰርሓሉ ዝነበርኩ ካምፓኒ ከጋንን ኢለ ኣይኮንኩን። ኔቨር ብጀካ ኣብ ሳሕቲ ግዜ እሱ ድማ ውሽጦም ዝኣተወ ረሳሕ ሓሳብ ዘለዎም እንተደይ ኮይኖም I have never felt that። መብዛሕትኡ ግዜ ሲ ክብሪ እዮም ዝህቡኒ ነይሮም። ኢንፋክት ኣነ እንታይ ዝብል ከም ጸሊም ኮይንካ ነዚኣ ድማ ነቶም ንኣሽቱ ወለዶ እንተትበጽሖም እውን ከም ጸሊም ኮይንካ ክልተ ዓይነት ነገር እዩ ዘለካ። ኣንተ መጀመርያ ኢለካ ነይረ። ኣብ መንጎ ጸዓዱ ክትነብር ከለኻ ከም ጸሊም ብዛዕባኻ ዘለዎም ስእሊ መብዛሕትኡ ግዜ ዓቢ ነገር ከይከውን ይኽእል እዩ። ካብቲ ትጽቢት ናቶም ብኣወንታ ብልጽ እንድሕር ኢልካ ኣድቫንቴጅ ኣሎ። Then they think you are smart። ተራ ሰብ ክትከውን ትኽእል ኢኻ፣ ግን ካብቲ ንሶም ዝፅበይዎ ቁሩብ ትለይ ፍሉይነት ተሪኻ፣ ንኣብነት ኣብ ትምህርቲ ማለት እዩ፣ ኣብ ዩኒቨርሲቲ ትመሃር ተላ፣ ኣብ ኮሌጅ ወይ ካብ ቤት ትምህርቲ ዝመሃር ዘሎ፣ ነታ ትመፅእ ዘላ ሌክሲዮን፣ ነታ ትመፅእ ዘላ ሌሰን ብዛዕባ እንታይ ክትመሃር ምዃንካ መፅሓፍካ ተነጊርካ እንተሎ፣ ነታ መፅሓፍ ጥራይ ኣንቢብካ፣ ነታ ትምህርቲ እቲኣ ኣንቢብካያ ወይ ተዳሊኻ ኣላ መፂኻ፣ መምህር ክሓትት ከሎ ተመሊስካ፣ they think you're smart. Indeed you are smart. ስማርት ኢኻ፣ ነቲ ቅድሚኡ ዘሎ ስራሕ ክትገብር ምኻልካ እውን። ካብ ክንደይ ኣውሪዶምኻ ኣለዉ እኮ ሕጂ። እወ፣ ሕጂ ኣነ ተምሃራይ ከለኹስ ኣብዚ ኤውሮጳ ብዙሕ ኣድቫንቴጅ ዘይኮነሲ ኮንፊደንስ ዝፈጥረለይ ነገራት የጋጥመኒ ነይሩ። ሓደ እንታይ እዩ፣ ክትሓትት ምኻል ኣብ ስዊዘርላንድ ኣይሓቱን እዮም። እንዲኻ ናይዚ ዓዲ ባህሪ ከም ናትና ኮይኖም ዝገደዱ እዮም እየ ዝብሎ ማለት ፍጹም መምህር ክጥምቶም ኣይደልዩ፣ ክሓቱን ኣይደልዩን እዮም። ሕፍረትን ስክፍታን መሊኡ ኣብዚ ዓዲ። ማራ ንፉዓት እዮም፣ ግን ጥንቁቓት እዮም። ሎኪ እዮም ብጣዕሚ። ሕጂ ኣነ ይፈልጦም ነይረ፣ እቲ ሓድሽ ስለ ዝነበርኩ ኣብቲ ዓዲ። ይሓትት እየ ኣነ፣ መምህር ክሓትት ከሎ ይምልስ እየ። በቃ ሕጂ ንፉዕ እዩ፣ ብዙሕ እዩ ዝርድኦ እዮም ዝብል። ኣነ ተራ ሰብ እየ፣ ንዓይ ዘይተረድኣኒ ክሓትት፣ ነታ ዝፈልጣ ክምልስ። ሕጂ ኣድቫንቴጅ ዝፈጥረለይ ነይሩ። ኣብ ካልእ ሽዑ እንታይ ኣስተውዒለ፣ ትሑታት ኤርትራውያን ንፉዓት ከለዉ ግን ትሑታት፣ ከምቲ ናቶም ባህሪ ዘለዎ ማለት እዩ። ክምልሱ ዘይደልዩ ማለትሲ፣ መምህር ተደይልዎምሲ ኢዶም ሓፍ ኣቢሎም ክምልሱ ዘይደልዩ እንታይ ይገብርዎ? ሓንቲ ይፈልጡን እዮም እዚኦም እዮም ኢሎም እዮም ዝድምድሙ። This is what I have experienced ማለት እዩ። እቶም ሰባት እቶም ኤርትራውያን እዮም ከማዮም ካባይ ክነፍዑ ይኽእሉ፣ ካባይ ክርሓቁ ይኽእሉ፣ ካባይ ዝፍለዩ ይኮኑ። እቶም ዘይምምላስ እቶም ኤርትራውያን ገለሲ ከም በቃ ከም ኖርማል ይርእይዎ፣ ከም ተራ። ኦኬ፣ ማለት እሶም ክሳይ ጸለም ስለ ዝኾኑ እዮም ወይ ከዓ ካብ ኣፍሪካ ስለ ዝመፁስ ዘይምርድኦም ሲ ከም ተራ ይርእይዎ። ንእሽተይ ነገር እንተ ደኣ ክምልሱ ወይ ፓርቲሲፔት ገብሩ እንተ ደኣ ርእዮሞም ግን በቃ ኣሜዚንግ፣ በቃ እዚ ስማርት እዩ ክኸውን ኣለዎ፣ ፍሉይ ክኸውን ኣለዎ ገለ። ና፣ ንሳ ጥራይ ኣይኮነትን ሜሮን፣ ንሳ ጥራይ ኣይኮነትን። እንታይ መሲልካ እዚኣ? ብዛዕባኻ ከይሓስቡ ክኽእሉ እዮም ጠቕላላ። ሕጂ እንድሕር ኣብቲ ክላስ ፓርቲሲፔት ዘይጌርካ፣ እንታይ ገብሩኻ ክኽእሉ? ኣውት ክላስ ገብሩኻ። ከምዚ ግሩፕለስ፣ ኣብ ብዙሕ ፕሮጀክት ብግሩፕ ኢኻ ትሰርሕ ኣብዚ ዓዲ፣ ኣብዚ ምዕራባዊ ዓለም፣ ኤውሮጳ፣ ኣሜሪካ ክትመሃር ከለኻ ኣብ ክላስ በይንኻ ፈተና ውሑድ እዩ ዘለካ። መብዛሕትኡ ግሩፕ ወርክ፣ ግሩፕ ፕሮጀክትስ እዩ ዘለካ። እንድሕር ንዓኻ ከም ሰብ እንተደይ ኣሚኖምልካ ኣብ ግሩፕ ኣይእትዉኻን እዮም። This is a big challenge. ወይ እውን ምስ ሕማቓት ጥራይ ክበጽሓካ ኩሉ ግዜ፣ ምኽንያቱ እቶም ንፉዓት ኣይመርጹኻን እዮም። ንስኻ ኸዓ ክትመርጽ ኢኻ ትደሊ፣ ክትመርጽ ኣይኽእሉኻን እዮም። ምስ ዝተረፉ ጥራይ ኢኻ ክትምደብ፣ ኩሉ ግዜ ድማ ትህሰ። ነጥቢ ናትካ ብግሩፕ ስለ ዝመጽእ። ንፉዕ ክትመስል ምኽኣል ማርኬቲንግ ይብልዎ። እዚ ኣነ ሕጂ ይፈልጦን እየ ነይረ፣ ግን you always have to stand for yourself. ማርኬት ክትገብር ኣለካ ንነብስኻ። ኣነ ንፉዕ እየ፣ ንዓ ኣነ ፍለጡኒ ገለ ዘይኮነ፣ when you talk ምስቲ መምህር ክትዛረብ ተሪኦምካ፣ ክትምልስ ተሪኦምካ፣ ፓርቲሲፔት ክትገብር ተሪኦምካ፣ ብኣታቶም እንታይ እዩ፣ በቃ ዝበልሕ ስለ ዝኾነ እዩ ዝገብሮ ዘሎ ዝብል ኮይኑ ይስማዓና። Then I never had the issue ግሩፕ ክገብር። In fact ምስቶም ዝነፍዑ ናይቲ ክላስ እየ ግሩፕ ዝረክብ ነይረ። ምሳና ይብሉኒ፣ ምሳና ይብሉኒ። ናይ ሓንቲ ኮርስ ብዘይ ጸገም ዓሌትነት ኣበይ የጋጥመኒ ነይሩ? In fact ኣነ ብሓደ ኮይና ዝሰራሕናዮ ናተይ ነጥቢ ኣብቲ ናይ ግሩፕ ወርክ ዝተሓተ ይገብርዎ። እቶም ፕሮፌሰራት እኮ ዝብለካ፣ ገሊኦም ኣብቲ ግሩፕ ዘይሰርሑ ክነሶም ጀስት ደቂ ዓዲ ወይ ሰዓት ስለ ዝኾኑ፣ መምህራን ይብለካ፣ ገሊኦም እቲ ዓሌታውነት ኣነ ኣብዚኣ እየ ትረኽባ ነይራ። እቲ መዐቀኒ ክትሪኦ ከለኻ፣ ብፍላይ እቲ ፕረዘንቴሽንስ ክኸውን ከሎ፣ ብሓደ ብግሩፕ ሰብሚት ትገብሮ ክኸውን ከሎ፣ ሽምካ ስለ ዘይብሉ ብግልኻ፣ ኣብ ኩልኻ ብሓደ እዩ ትወርድ። ኣይ ናይ ክፋል ስኻ ሰሪሕካ ኣይፍለጥን እዩ። ስለዚ ኣብ ከምኡታት ነቶም ጸዓዱ ዝያዳ ይህብዎም ይርኢ ነይረ። ብዙሕ ግዜ ኣብ ከምኡታት ዕርቃን ነይሩኒ። ከመይ ገይሮም ከምኡ ይገብሩ ይብል ነይረ። ግን ብሓፈሻ ግን እቲ ዓሌትነት ኣብ ብዙሕ ቦታታት ማኒፈስት ኮይኑ እዩ ዝጸንሓካ ኣብ ህይወትካ ማለት እዩ። ጥራይ እንታይ እዩ ስኻ እዚ ከም ዘሎ ተቐበሎ። ክትቅይሮ ኣይትኽእልን ኢኻ። ሕጂ እዚ ከም ዘሎ ተቐቢልካ you have to find your own። ካልእ ግዜ እንታይ እየ ዝብል ኣነ ነቶም ንኣሽቱ ዝሰምዑና ዘሎ ብፍላይ ኣብ ስራሕ ዓለም ዓሌትነት ከጋጥመካ ከሎ ለይትን መዓልትን ብዛዕባኡ ኣስቆርቂርካ ዝቕየር ኣይኮነን። ቅየር እውን ኣይክእልን እዩ። ኣተሓሳስባ ስለ ዝኾነ ሲ ቅየር እውን ኣይክእልን እዩ። ያ፣ እቲ ኣነ ዝያዳ ኣመጻጽኡ ንባዕሉ፣ ሶሪ፣ ንእሽተይ ክሳይ ገብረካ፣ ኣመጻጽኡ ንባዕሉ ካብቲ ማስ ቲንኪንግ ወይ ከዓ እቲ ብግሩፕ ምሕሳብ ዝነቅል ይመስለኒ። ወላ ካብ መጀመርያ እውን፣ ወላ ኣብ ሳይኮሎጂ እንተ ደኣ ርኢኻዮ ኩሉ ግዜ ሰባት ሲ ንጸገምካ ሲ በይንኻ ክትጋጠሞ ወይ ገለገለ ሲ ፈትን ገለ ዝብል ምኽርታት ገለ ኣሎ ዝበዝሕ። ዝበዝሕ ግን እንተ ደኣ ርኢኻዮ ፎሎወር እዩ። ዳርጋ ልዕሊ 80 ሚእታዊት ኣብዚ ዓለም እንተ ደኣ ርኢኻዮ ፎሎወር እዩ። ሰዓቢ እዩ፣ ተኸታሊ እዩ። ሓድሽ ናቱ ይብል እዩ። በይኑ ክኸውን ዘፍርሖ እዩ ዝበዝሕ። ብፍላይ እዚ ናይ ቀረባ እዋን ሰብካ ዲኻም በይኑ ክኸውን ይፈርሕ። ስለዚ ምስ ሰብ ክእከብ፣ ምስ ሰብ ክሕወስ፣ ዝያዳ ምስ ሰብ ክውዕል፣ ውዕሉ ኩሉ ምስኡ ክገብር እሞ ብኸምኡ ይጅምር እሞ ድሓር ዳኸደ እንዳኸደ ዳኸደ ካብ ኣነ ገለ ዝብል ናብ ንሕና ዝብል ኣተሓሳስባ። እቶም ዝቐርቦም ሰባት ከዓ እቶም ደቂ ከባቢ እዩ፣ ደቂ ገለ እዩ፣ ደቂ እንዳሰፍሐ ሽዑ ደቂ ዓዱ ገለ እንዳበለ ይኸይድ። ሽዑ ነቲ ዘይናትካ ክመፅእ እንከሎ፣ ወላ ኣብ ንሓድሕድካ ትዋሰብ ገለ ዘይናትካ ክመፅእ እንከሎ ሽዑ ብወብ ዓይንኻ ምርኣይ ይጅምር ማለት እዩ። እቲ ዓሌትነት ካብኡ ይጅምር ኢለ እየ ዝኣምን። ተረዲኻኒ? ወላ ብዙሕ ሓደጋ ዝሓለፈ እውን ኣብዚ ዓለም ብዙሕ ሓደጋ ዘሰዓበ ጀርመን ሙሉኦም ገለ ንብሎም እምበር እቶም ኣርያን ዝበሃሉ እቶም ዓሌት እዮም። ብፍላይ እሶም እዮም ነቲ ነገር ኣበጊሶሞ። ድሓር ከም ውፅኢቱ ከዓ ርኢናዮ ኢና። ካብ 6 ሚልዮን ንላዕሊ ኣይሁድ ዝሃለቁሉ ገለ ማለት እዩ። ሆሎካስት ገለ ዝበሃል ማለት እዩ። ሕጂ ሲ እንታይ እዩ ንሕና ካብ ምባል፣ ብጀካ ንሕና ኣብ መንጎኻ ገለ ሰብ ካብ ዘይምእታው ገለ ዝመፅእ ይመስለኒ። እቲ ማስ ቲንኪንግ ይመስለና። ብጀማዓ ምሕሳብ፣ ግሩፕ ምሕሳብ ይመስለኒ። የፍርሐካ እንዲ በይንኻ ክትከውን፣ በይንኻ እንተ ደኣ ኮንካ ሽግራትካ፣ ጎደሎታትካ፣ ካልእ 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 እቲ ኮንሰፕት ካብኡ ክመፅእ ይኽእል እዩ። እቲ ዓሌትነት ግን ብሓፈሻ ንሓደ ሰብ ክትፀርፎ ከለኻ፣ ስፔሻሊ ነቲ ንኻልእ ዓሌት ከተዳኽሞ ከለኻ፣ you're not protecting anyone። እንታይ እዩ እዚ ሕጂ ነቲ ናትካ ኢሜጅ፣ ፎር ኤግዛምፕል ክልተ ጋንታ ተፃዊተን ምስ ሰዓሩ ኣይፀርፉን እዮም መብዛሕትኡ ግዜ፣ ምስ ተሳዕሩ እዮም ዝፀርፉ። ተረዲኻኒ? So ነቲ ዝወርደካ ዘሎ ስዕረት ዘይምቕባል ሓደ ክትብሎ ትኽእል ኢኻ። ካልእ ኣዘራርባ ካብ ምሕር ኢጎ ዝብገስ እውን እዩ። ኢጎ ማለት መን ከማይ፣ መን ከማይ ዝብል ሕብረተሰብ፣ ኣንነት ዘለዎ ሕብረተሰብ። ንሕና ኢና ንበልፅ፣ ንሕና ብሉፃት ኢና፣ ንሕና ከምዚ፣ ደቂ ከምዚ ዓዲ ከምዚ ኢና። ትብላ ዘለኻ እኮ ንሕና እውን ንብላ ኢና፣ ከም ኤርትራውያን እኮ ንብል ኢና ንሕና። እወ፣ ንብል ኢና። ሰልፍ ፕሬዘርቬሽን፣ ነብስኻ ንምዕቃብ እትጥቀመሉ ኮንሰፕት ኣሎ። It's not ንሕና ኤርትራውያን ብሉፃት ኢና ምባል ኢትዮጵያውያን ሕማቓት ኢኹም ምባል ከስምዕ የብሉ። ኣዲኻኒ? ሰብሲ ንነብሱ ብሉፃት ኢና፣ ሓያላት ኢና። ጎዳኢ ጎኒ እውን ኣለዎ እየ ዝብል ዘለኹ ጆርጅ ሓወይ። እንታይ መስለካ? ከም ውፅኢቱ ከማን ትማል ትማል ትርኢ ኣለኻ ማለት ወላ ሕጂ ዝጀመረ ኣይኹን እምበር ትማል ትማል እዚ ናይ ሳውዝ ኣፍሪካ ነገራት ርኢኻዮ ኢኻ። ኣዝዩ በቃ ኣዝዩ ዘፈንፍን በቃ ሕፍረት ከማን ኣብዚ 21 ክፍለ ዘመን ሲ ኣፍሪካዊ ኮይኑስ ንኣፍሪካዊ ካልኦት ውፁልና ኢልካ ካልእ ካልእ ግፍዕታት ምግባር፣ ንሕና ኢና። ሕጂ እሶም እኮ ገለ ዝተወሰኑ ዓሌት እኮ እዮም። ኣብታ ዓዲ በቃ ዝያዳ ሞር ክሳይ ኣለና ንሕና፣ ዝያዳ ሞር መሰል ኣለና ኣብዚ ዓዲ፣ ዋናታት ኢና ገለ ተባሂሉ እኮ እዩ እምበር ዳርጋ ሙሉእ እቲ ሳውዝ ኣፍሪካ ገለ እኮ ይኮነን። እቶም ፍሉያት ክስታይ ዝገበሩ ኣከዳድንኦም ገለ ዝበሃላዊ ገለ ገለ It's always the same። ኣብ ኩሉ ሓደ እንድዩ ማለት ሳውዝ ኣፍሪካ ኤክስትሪም ስለ ዝኸዱ እዩ እምበር ኣብ ኢትዮጵያውያን ዝነግርዎ ዘለዉ እዩ። ኣብ ኤርትራውያን እውን ትሰምዖ እዩ ኣብዚ ደገ። ኣብ ኤርትራ እኳ እታ ክንድኡ ተዘይተባህለ እቲ ፀቢብነት እኮ ኣሎ እዩ። ኩሉ ነገር ካብ ፀቢብነት ዝብገስ እዩ። ተረዲኻኒ? እቲ ትገብሮ ዘለኻ ግን ነቲ ፀቢብ ሕብረተሰብካ እውን ዘርብሕ ኮይኑ እዩ ዝስምዓካ እምበር ዘርብሕ ኣይኮነን። ተረዲኻኒ? ሕጂ እንታይ እዩ ሓደ ሓደ ግዜ ፖለቲከኛታት ይፃወቱሉ እዮም እዚ ነገር እዚ። ተረዲኻኒ? እዚ ናይ ብፍላይ ሕጂ ኣብ ምዕራባዊ ዓለም፣ እዚ ሕጂ ኣብ ደቡብ ኣፍሪካ ቁሩብ ካብኡ ፍልይ ከተብሎ ትኽእል ኢኻ። ኣብ ምዕራባዊ ዓለም እዞም ሬሲስትስ ፖለቲከኛታት ፌመስ እናኾኑ እዮም ዝመፁ ዘለዉ። ስደተኛ ክጓሓፍ ኣለዎ፣ ኤርትራውያን ክጓሓፍ ኣለዎ፣ ሶማላውያን ክጓሓፍ ኣለዎ፣ ክስቶ ከም ዝኸውን ኣለዎ ምባል ፋሽን ኮይኑ ኣሎ። ብዙሕ ፎሎወርስ የምፅኣልካ፣ ኣብ ፖለቲካ ድማ ይዕውተካ። This is dangerous። ኣብ ስዊስ ንኣብነት ነቲ ሰብ ቀልጢፉ ንዓሰርተ ክንደይ ዓመት ሓደ ፓርቲ በዞም ስደተኛታት፣ ብኤርትራውያንን በዞም ስደተኛታትን በቃ ኩሉ ግዜ ምስ ተዓወተ እዩ ዘሎ። They always create this imaginary fear። ዘየለ ነገር ኣጓሃሂሮም ሓንሳብ ናብ ኣስላም ይገብርዎ፣ ሓንሳብ ናብ ፀለምቲ ይገብርዎ፣ ሓንሳብ ናብ ኩሎም ስደተኛታት ይገብርዎ። ቁጠባ ናይቲ ሃገር ተበሊዑ እዩ፣ ኣበርክቶ ናቶም ውሑድ እዩ። ዘለን ዘየለን ጌርካ and it works, fear works። ተስፋ ጌርካ ንሰብ ከተእምኖን ብፍርሂ ከተእምኖን ኣብ ፖለቲካ ፍልይ ኣሎ። ዶናልድ ትራምፕ ንበዓል ብኸመይ ተዓዊቱ? ሕጂ ኣብ ክሳይ ኣብኣ ክመፀካ፣ ካብኣ ከይወፃኻ ጆርጅ ሓወይ፣ እንታይ መስለካ? ከም ቅቡል ክውሰድ እኳ የብሉን። ምክንያቱ ኣዝዩ ፍልልይ ዘለዎ እዩ። ንኣብነት ሓደ ፈረንሳዊ ኣብ ጀርመን ከይዱ ሲ ብኩርዓት እዩ ዝነብር። ረዲኻኒ? ዩኒቲ ኣለዎም ንሶም። ንኣብነት ኣብ እንታይ ኢኻ ትብላ፣ ኣብዚ ኤሮጳ ሲ ዩኒቲ ኣለዎም። ሓደ ኢጣልያዊ ኣብ ፈረንሳ ከም ገዝኡ እያ፣ ወይ ሓደ ስዊዘርላንዳዊ ናብ ዝኾነት ሃገር ናይ ክሳይ እንተኸይዱ ከም ገዝኡ እዩ። በቃ ሕብረት ኤሮጳ ወላ ኣለዎም ከማን ክሳይ ይመስለኒ እንተዘይተጋግየ። ንስኻ ትፈልጥ ኣርመኒ። ናይ ሕብረት ኤሮጳ መንቀሳቐስቲ ገለ ከማን ኣሎ መስለኒ። ረዲኻን? እዚ ናህና እኳ ዝበሃል የለን እኮ። ኣዝዩ ዘሕፍር በቃ ትርደንለኻ። ኣብ ጀርመን ዶ ሓደ ኢታልያዊ በዝሑን ኣለዉ፣ ስራሕና ወስድዎ ኣለዉ፣ ካልእ ማልእ ካልእ እኳ ኣይብልን እዩ። ኣብ ፈረንሳ እኮ ቤልጂማውያን ከምዚ መፂኦም ሲ ከምዚ ገይሮምና፣ ስደተኛታት ካብ ቤልጂም ዝመፁ ገለ ዝበሃል እኮ የለን። ተረዲኻኒ? ንሓድሕዶም ንሶም ሲ ሕብረት ገይሮም እዮም ኦልሬዲ ሓሊፎም እዮም። ናይ ደቡብ ኣፍሪካ ወላ ዝተፈላለዩ ዓሌታት ይኹኑ ማለት እዩ። ብፍላይ ናይ ደቡብ ኣፍሪካ እቲ ዘሕዝን ክፋሉ ኣበይ መሲልካ? ከምዚ ናይ ኤውሮፓ ኣይኮነን እቲ ፀገም። መጀመርያ 70 ሚእታዊት መሬት ናይ ደቡብ ኣፍሪካ እቶም ጸዓዱ እዮም ዝውንንዎ። 70 ፐርሰንት። It means ኣብ ዘየለ ቦታ ኣብ ዘየለ ጸገም እዮም ዝዛረቡ ዘለዉ እዞም ሰባት እዚኣቶም። ናይ ብሓቂ ዲስትሪቢሽን ናይ ጸጋታት ጸገም ነይርዎም እንተዝኾን ወይ ፍትሒ እታ ዓዲ ጎዲሉ፣ ዕድላት ኣብታ ዓዲ እንተጎዲሉ ጻዕዳ ይከልእካ ዘሎ። ሓንቲ ፓርቲ ኣላ ኣብታ ዓዲ EFF ትበሃል። ጁልየስ መለማ እዩ መራሒ ናታ ነይሩ። ሕጂ እኳ I don't know መን ከም ዘሎ። እንታይ ኢልዎም? ጸዓዱ ሲ ጸገምኩም ኣብዚ ከሎ ንጸሊም ሓውኹም ቅተሉ ኢሎም ምሂሮምኩም፣ ንጸሊም ሓውኹም ትቐትሉ ኣለኹም ኢሎም። ጋናዊ ሓውኹም ወዲ ዚምባብወ ሓውኹም ወይ ከዓ ካልእ ኣፍሪቃዊ ሓውኹም ንሱ ይኮነን ዕድልኩም መንጢልኩም ዘሎ። ዕድልኩም እንተትደልዩ ነይርኩም 70 ሚእታዊት መሬትኩምን ጸጋታትኩምን ጸዓዱ እዮም መንጢሎሞም ዘለዉ። ሓደ ኢትዮጵያዊ ድኳን ዘለዎ፣ ኤርትራዊ ሬስቶራንት ዘለዎ ንዑ ጨፍሊቕካ ኣውፂእኻ። Where are the jobs you're creating? ኣይ ናይ ስራሕ ኢኻ ተትርፍ ዘለኻ? እስከ ንገረኒ። ኣይ ኖ ጸለምቲ ኣፍሪቃውያን ሰጒግካ ኢኻ ስራሕ ትረክብ ዘለኻ? ዝኸ ስራሕ ይኹን ሪሶርስ ይኹን ኮርፖሬሽንስ ይኹን ብምሉእ ጸዓዱ እዮም ዝውንንዎ። ስለዚ እንድሕር ናይ ብሓቂ ዲስትሪቢሽን ሪዲስትሪቢሽን ናይ ጸጋታት ኮይኑ ዕላማኻ፣ then focus on the enemy። ጸላኢኻ ከማን ኣይትፈልጥን ኢኻ ኢሉ። 300 ጋናውያን ከይዶም ኢልካ፣ ሰጒግኩሞም ኢልካ፣ 300 ስራሕ። እቲ ጁልየስ መለማ ብጣዕሚ ኣሜዚንግ፣ ክፈትዎ መዓት እያ። 300 ጋናውያን ሲ ከይዶም ሰጒግኩሞም። ኣበይ ኣሎ 300 ጆብ ዝተፈጥረ? ኣበይ ኣሎ ክሬት ዝገበርኩም? እሶም ከይዶም ዝሰርሑ ዝነበሩስ ኣበይ ኣሎ ገለመለ ኢሉስ የፋጦም ነይሩ። ኣዝዩ ዘሕፍር ጆርጅ ሓወይ፣ ብጣዕሚ በቃ ከምዚ መስሓቂና ኮይና። But this is እንታይ ዘገርም ኣለዎ ካብ ኣፍሪካ ሲ? እንታይ ዘገርም ኣለዎ? ኣፍሪካውያን ኩሉ ግዜ ከምኡ እዩ። And then someday ኣብ ኡጋንዳ ከምኡ ከይኮንኹም ጥራይ ፍርሁ። Someday, because እቲ ኔቸር ኣብዚ እውን እኮ ከምኡ ኣሎ ኢና ንብለኩም ዘለና። ኣብዚ ምዕራባዊ ዓለም፣ ኣብዚ ምዕራባዊ ዓለም ስደተኛታት ዶናልድ ትራምፕ ሶማላውያን ሚኒሶታ በሊዖም ንሓድሕድካ ግን ኣይኮነን ጆርጅ ሓወይ፣ ኣነ ኣብኣ እኮ እየ ዝብለካ ዘለኹ። ንሓድሕዶም ኣይኮኑን። ከም ኣፍሪካስ ይፈላለዩ እየ ዝብለካ ዘለኹ ጆርጅ ሓወይ። እንታይ መስለካ? ከምዚ ክብለካ ዝጸናሕ ብዛዕባ ኢታልያውያን ሲ ኣብ ስዊዘርላንድ ኣይዝረብ፣ ወላ ተዝበዝሑ ነይሩ፣ ረዲኻኒ? ወላ 10 ፐርሰንት ገለሶም ተዝኾኑ፣ ኣዝዮም ተዘዕለቕሉ ነይሮም ሲ ኣይንተዘር በቃ ምደንገጹሎም ከማን፣ በቃ ሃገርኩም እዚ ኤሮጳ እዩ ገለ ኢሎም ሲ። No, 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 ኣይትጋገ፣ ይዝረብ እዩ። ይመስለኒ ኣነ። ምክንያቱ ይዛረብ እዮም፣ ይዛረብ እዮም። ንኣብነት እዛ ዓዲ እዚ ቀዳሞ ስደተኛታት ናቱ ጥልያናውያን እዮም ነይሮም። ኣብ 70ታት ድዩ 80ታት ብብዝሒ ጥልያናውያን መፂኦሞም ኣብዚ። ሕጂ እቶም ናይ ሽዑ ወለዶ ቋንቋ እውን ኣይለመዱን እዮም ዝብሎም። ክሳብ ሕጂ ጥልያናውያን ኮይኖም ኣለዉ። ካብ ምሕር ዘጓንይዎም ዝነበሩ ቋንቋ ከማን ክለምዱ ይከኣሉን። ከም ጥልያናውያን ኮይኖም ጥልያን ካብ ዝዛረቡ ስለ ዘለዋ እዛ ዓዲ፣ ኣብቲ ናይ ጥልያን ድሕሪ ከይዶም ዓዶም እዩ። ኣብዚ ናይ ጀርመን ክመፁ ከለዉ ግን ከም ስደተኛታት ኮይኑ ይስማዕ ነይሩ። ሕጂ እቶም ናይ ቀዳሞት ወለዶ ኣሪጎም እዮም ዘለዉ ይብሉካ እዮም፣ ግን ዓሌታውነት ነይሩ እዩ ኣብዚ ዓዲ የብሉና ነይሮም እዮም ይብሉ እዮም። ንኣብነት ስዊዘርላንድ ፈረንሳውያን እውን ኣይፈትዉን እዮም፣ በዚሖምና ይብሉ እዮም። ግን ሕጊ ኣሎ። ሕጊ ንኣብነት ኣብዚ ለንቀነ ሓንቲ ሪፈረንደም ጌርና ነርና፣ ዓቢ ድምፂ ተገይሩ ነይሩ። ህዝቢ ስዊዘርላንድ ይበዝሕ ስለ ዘሎ ካብ 10 ሚልዮን ከም ዘይሓልፍ ክንገብሮ ኣለና ዝብል ሪፈረንደም ገይሮም ነይሮም። ኣጋጣሚ ተዓወተን፣ ፅቡቅ ዕድል ኮይኑ። ምክንያቱ ቀንዲ ስደተኛ ናይዚ ዓዲ መን እዩ? ጀርመናውያን፣ ፈረንሳውያን፣ ጥልያናውያን እዮም። ኣክቹዋሊ ሰለስተ እዮም ጠቂስካዮም። እዚኦም እዮም ስደተኛታት ናትና ንሕና ኣብዚ። ምክንያቱ ኣብ መንጎም ስለ ዘሎ እታ ሃገር ሳሕቲ ከምዚ ኤርትራውያን፣ ኢራቃውያን፣ ስሪላንካ ዝመፃናዮ ግዜ ኣሎ። ካልእ ግዜ ግን ንዓሚ ሕጂ ሬከርድ ለቨል ስደተኛ መፂኡና ይብሉ። መን እዩ እሱ? ጀርመናዊ፣ ፈረንሳዊ ንስራሕ ኢሉ ዝመፅእ ፕሮፌሽናል እዮም። ትምህርቲ ዩኒቨርሲቲ ወዲኦም ዝመፁ ክሰርሑ ኢሎም ዝመፁ እዮም። ተረዲኻኒ? These are actually a very high level contributors። ግን እቲ ህዝቢ እንታይ ዝብል? እቲ ስዊሳዊ ኮይኑ ኣብ ገጠር ዘሎ ዓድና ብሰብ ትመልእ ኣላ፣ ገዛ ክራይ ስኢና፣ ድኳናት መሊኦሞ፣ ገዛ ይርከብን እዩ ዘሎ። ሕጂ እቲ ዘረባ እዚ ሪፈረንደም ገይሮም ነይሮም። እቲ ሪፈረንደም ግን እንተዝዕወት ነይሩ ንስዊዘርላንድ ሓደጋ እዩ ነይሩ። ምክንያቱ እቲ ዩሮፒያን ዩኒዮን free flow of people ዝብል ሓደ ካብቶም መትከላት ናቱ እዩ። ስለዚ ስዊዘርላንድ 60 ፐርሰንት ንግዲ ናታ ምስዚኦም ሃገራት ኤውሮፓ እያ ትነግድ፣ 60 ሚእታዊ። እንድሕር ህዝብና ናትና ፍሪሊ ፍሎው ዘይገብር ኮይኑ ንግዲ ድማ ኣይከውን እዩ ካይድ ብሎም እዮም ኩሉ ግዜ። ሕጂ እንድሕር ነዚ ናይ ኤውሮጳውያን ስደተኛታት ክትዓጹ ኮይንካ እቲ ንግዲ ድማ ክዕጾ ኢኻ ዩሮፕያን ዩኒዮን ዝብሎም ነዚኦም። ሕጂ እቲ ኮርፖሬሽንስ እቶም ለባማት ሓደጋ እዩ፣ ብሓዊ ፀወታ እዩ። እዚ ሪፈረንደም እዚ ብሓዊ ፀወታ እዩ ዝበሃል ነይሩ። ማለት ዕቡያትን ኣኽረርትን ዓሌታውያንን ንዘሎ ፀገማት ኣብ ውሽጢ ዓዲ ክፍታሕ ናይ ገዛውቲ ፀገም እንተሎ ዘይትሃንፁ ገዛውቲ። Where is the problem? ማለት ፅርግያ እንተኮይኑ ኢንፍራስትራክቸር ክትሃንፅ ኣለካ። ቀደም እኮ ተሃኒፁ እቲ ኢንፍራስትራክቸር። እቲ ዝመፀካ ዘሎ ፅግዕተኛ ዘይኮነ ዘበርክት ሰብ፣ ኣረጊት ሰብ እናመልኣካ ይኸይድ ኣሎ። እቲ መንእሰይ ሰሪሑ እዩ ዝጥውረልካ ዘሎ ይብሉ እትዮም። እቶም ሓደ ግን እምብለይ እምብለይ ምሻለካ ነቶም እቲ ኣብ በረኻ ዘሎ፣ ኣብ ገጠር ዘሎ፣ ናብ ገለ ዘሎ ዘይተምሃረን ሒዞም በሊዖምኩም እዮም። ብስደተኛታት ክትብልዑ ኢኹም። ኣብ መንገዲ ባቡር ንባቡር ሲ ክትፍንጀር እናደለየት ብሰብ መሊኣ ከላ ይስእልዋ። ፖለቲሽያን ጌም እኮ እዚ ናይ ፖለቲካን ናይ ፖለቲከኛታት ጌም፣ ንሱ እንተተሓዊስዎ ከዓ ዝያዳ ሓደጉ ይብል። ዝያዳ ሕጂ ወላ እተን ዓበይቲ ጉድኣታት ዝመፀ እንተሪኢኻ፣ ሕጂ ኣብዚኣ ግን እንታይ ክነብረሎም ንተዓዘብቲ ዝደልየ ኣነ ክነብረሎም ማለት እዩ። ክልተ ዓይነት ዓሌትነት ከም ዘሎ ኣብኣ ፎሎው እንዳገበሩና ክኸዱ ምእንታን ማለት እዩ። ክልተ ዓይነት ዓሌትነት እዩ ዘሎ። ሓደ ፍሉጥ እዩ፣ ብሕብሪ ቆርበት ብገለ ማለት እዩ። እንተ ሓደ ከዓ ኢቭን ኣብ ሓደ ዓዲ እናነበርካ ኢቭን ሓደ ዓይነት ብትቕመጦ ዞባ፣ ከምዚ ንኣብነት ናይ ሩዋንዳ ሓደ ዓይነት እዮም፣ ክልቲኦም ፀለምቲ እዮም። ብዓሌት ግን ቱትስን ሁቱን ተባሂሎም ህይወት ሓሊፉ ማለት እዩ፣ ልዕሊ 1 ሚልዮን ከባቢ ማለት እዩ። ሕጂ ብዛዕባ ክልቲና ንዛረብ ዘለና ሓዋዊስና፣ ብዛዕባ ፃዕዳን ፀሊምን እቲ ቆርበት ፕላስ እውን ደሚቑ ወፂኡ ደኣ ኮይኑ ምስቲ ናይ ኣፓርታይድ በሎ ናይ ኣሜሪካ ዝነበረ ገለ ሕብሪ ፃዕዳን ፀሊምን ደኣ ደሚቑ ወፂኡ ኮይኑ እምበር ካልኦት ብዙሓት ናይ ኤስያውያን እኮ ኣብ ኣሜሪካ እውን እኮ ንኤስያውያን ዘተኮረ ዓሌትነት መሊኡ እዩ። ዓድኹም ኪዱልና ቻይና እንተኮይኖም ወይ ካልእ ካልእ እንተኮይኖም ገለሲ ኣዝዩ መሊኡ እዩ ማለት እዩ። ሕጂስ ንክልቲኡስ እንዳተሓሓዝና ኢና ንዛረብ ዘለና ማለት እዩ። ፎሎው ንክገብሩና ኢለ እዩ።